ሕቡእ ተኣምራት ሞሪታንያ። ጥንታዊ ልምድታትን ፍሉይ ልምድታትን ንነፍሲ ወከፍ ኣብ መዳይ መዓልታዊ ህይወት ዝቕረጸላ ሃገር ምንባር እሞ ሕሰብ። ንሓደሽቲ መጻምድቲ ዝደልያ ዝተፈትሓ ደቂ ኣንስትዮ ዝኸውን ፍሉይ ዕዳጋ ዘለዎ ቦታ። ኣዋልድ ባህላዊ መለክዕታት ጽባቐ ንምምላእ ክብደተን ክውስኻ ዝተባብዓሉ፣ ሙሉእ ዓዲ ድማ ሰባት ዓይነ ስውር ኮይኖም ክውለዱ እንከለዉ ብስኒት ዝነብርሉ ቦታ። እንቋዕ ናብ ሞሪታንያ ብዝገርም ንጽጽርን ሕቡእ ሓቅታትን ዘመልአት ሃገር ብደሓን መጻእኩም። ፍቱዋት ተኸታተልቲ ኣግራሞት ሚድያ፣ ኣብዚ ቪድዮ ፍሉይ ባህሊ፣ ልምድን ኣናብራን ሞሪታንያ ንምድህሳስ ብመሳጢ ሓቅታት ክንጅምር ኢና። ቻናልና ሳብስክራይብ፣ ላይክን ሼርን ብምግባር ክትጅምሩ እናተላቦና ክሳብ መወዳእታ ምሳና ክትጸንሑ ድማ ንዕድም። ጂኦግራፍን ዴሞግራፍን። ሞሪታንያ ኣብ ሰሜናዊ ምዕራብ ኣፍሪቃ እትርከብ ኮይና ኣስታት 1,300,000 ትርብዒት ኪሎ ሜትር ዝሽፍን ስፍሓት ዘለዋ ኮይና ኣብ ዓለም መበል 29 ዝዓበየት ሃገር እያ። ሰፊሕ መሬት እታ ሃገር መብዛሕትኡ ግዜ ምድረ ባዳ ኮይኑ ልዕሊ 90 ሚእታዊ ብደረቕን ፍርቂ ደረቕን ከባብታት ዝተሸፈነ እዩ። ገለ ክፋል በረኻታት ሰሃራ ዝሓወሰ ኮይኑ ዋላ እኳ እቲ ዝድነቕ ስፍሓት እንተሃለዋ መብዛሕትኡ ህዝቢ ሞሪታንያ ግን ኣብተን ዝሓሸ ክሊማ ዘለወን ብተዛማዲ ልኡም ዝኾነ ደቡባዊ ዞባታት እዩ ዝነብር። ብሰንኪ ኣዝዩ ደረቕነት ሓመድ ኣብቲ ከባቢ ሕርሻ ዘይከኣል እዩ። ምህርቲ እንስሳታት ኣብ ቁጠባ ዓብላልነት ዘለዎ እዩ። ህዝቢ እቲ ከባቢ ድማ ምግቡ ኣብ ስጋ፣ ተምሪን ዓተርን ኣዝዩ ጽግዕተኛ ኮይኑ ምህርቲ እንስሳታት ከም ጸባን ሱፍን ዝኣምሰሉ ኣገደስቲ ጸጋታት ድማ ይህብ። እዚ ድማ ኣብቲ ተሪር በረኻዊ ሃዋህው ምንባር ከም ዝከኣል የረጋግጽ። ኣብ ገማግም ባሕሪ ኣትላንቲክ ድማ ምግፋፍ ዓሳ ኣብ ቀጻልነት መነባብሮ ዓብዪ ተራ ኣለዎ። ይኹን እምበር ብሰንኪ ሕጽረት ጸጋታት ተሪር ኩነታት መነባብሮን ዕድመ ሞሪታንያ ከባቢ 46 ዓመትን ትሕተን ብምዃኑ ሕጂ እውን በዳሂ ይገብሮ። ዕዳጋ ዝተፈትሓ ደቂ ኣንስትዮ። ሓደ ካብቲ ኣዝዩ መሳጢ መዳያት ባህሊ ሞሪታንያ ብፍላይ ንዝተፈትሓ ደቂ ኣንስትዮ ዝኸውን ዕዳጋ ምህላው እዩ። እዞም ማሕበራዊ ፍጻመታት እዚኦም ምስ ሓዳረን ዝተፈላለያ ደቂ ኣንስትዮ ሓደሽቲ መጻምድቲ ዝረኽብሉ ቦታታት ኮይኖም የገልግሉ። ፍትሕ ብተዛማዲ ልሙድን ማሕበራዊ ቅቡልነትን ኣብ ዘለዎ ሕብረተሰብ እዞም ዕዳጋታት ደቂ ኣንስትዮ ኣብ ምሕያል ህይወተን ዳግማይ ንምህናጽ ዕድል ኣብ ምሃብን ልዑል ተራ ኣለዎም። እዞም ዕዳጋታት እዚኣቶም ብዘይካ ምትሕንፋጽ ደቂ ኣንስትዮ ድሕሪ ፍትሕን ኣታዊ ንምርካብ ከም ክዳውንቲ ኢደ ጥበብ፣ መግብን ቀመማትን ዝኣምሰሉ ኣቑሑት ክሸጣ ይኽእለን። እቲ ዝገርም ግን ንጽል ደቂ ተባዕትዮ ንዝተፋትሓ ደቂ ኣንስትዮ ክምርዓዉ ይመርጹ። ምኽንያቱ ኣብ ሓዳር ዝያዳ ምኩራትን ብሱላትን ኣብ ምምሕዳር ዘቤታዊ ህይወት ንፉዓትን ምዃነን ስለ ዝገልጹ። ብተወሳኺ መርዓ ናይ ሓንቲ ዝተፋትሐት ሰበይቲ ብሓፈሻ ትሑት ስለ ዝኾነ ብቁጠባ ዳግማይ ንምምርዓው የቃልል። እዞም ዕዳጋታት እዚኣቶም ማሕበራዊ ስርዓታት፣ ቁጠባ ድሌታትን ኣብ ሞሪታንያ ንኣሰራርሓ ሓዳር ብኸመይ ከም ዝቐርጾ የጉልሁ። ብድሆታት ጥዕና። በጻሕቲ ሞሪታንያ ኣብታ ሃገር ዝርከብ ማይ ቡምባ ብሰንኪ ከቢድ ሕማማት ከስዕብ ዝኽእሉ ብከላታት ንጉዕዞ ውሑስ ከም ዘይኮነ ክፈልጡ ይግባእ። ነበርቲ እቲ ከባቢ ነዚ ማይ ምጥቃም ዝለመዱ እኳ እንተኾነ ኣብቲ ከባቢ ምርካብ ጽሩይ ማይ ቀጻሊ ብድሆ ዝኾነሉ ዞባ ግን ክቡር ሃብቲ ኮይኑ ይቕጽል ኣሎ። ተጓዓዝቲ ኣብ እዋን ጻንሖቶም ኣብ ዝተዓሸገ ወይ ዝተጻረየ ማይ ክምርኮሱ ይምከር። ቱጁን ቁሸት ዓይነ ስውራን። ቱጁ ኤን ኣብ ሰሜናዊ ሞሪታንያ እትርከብ ፍሉይ ባህሪ ዘለዋ ዓዲ እያ። ኩሎም ነበርታ ዓይነ ስውራን እዮም። እዚ ሳሕቲ ዝረአ ኩነታት ን10 ወለዶታት ነቲ ሕብረተሰብ ዝጸሉ ኮይኑ፣ እዚ እናሃለወ ደቂ ዓዲ ዕውርነቶም ከም መግለጺ ፈቓድ እግዚኣብሔር ገይሮም ይርእይዎ። ከም ዘይነጻጸል ኣካል ዕድሎምን መንነቶምን ገይሮም ድማ ይቕበልዎ። ንህዝቢ ቱጁ ኤን ዕውርነት ምስ መንፈሳዊ እምነቶምን ባህሎምን ዝተኣሰር እዩ። ንህይወት ብጽንዓት ይቐርብዋ። ስቓይ ከም ኣካል ናይቲ ዓቢ መደብ ኣምላኽ ይርእይዎ። እዚ ኣተሓሳስባ እዚ ብድሆታቱ ብዘደንቕ ሓይልን ክብርን ዝገጥም ጥንኩር ሕብረተሰብ ድማ ፈጢሩ ይርከብ። ባህላዊ ልምድታትን ተመክሮታትን። ባህላዊ መልክዕ ሞሪታንያ መሳጢ ምትሕውዋስ ባህልታትን ልምድታትን ዘለዎ እዩ። ኣብ ገሊኡ ማሕበረሰባት ሳዕስዒት ከብዲ ንመንእሰያት ኣዋልድ ከም ስርዓት ይጥቀምሉ። እዞም ትልሂታት እዚኣቶም ንጽባቐን ጥዕናን መንእሰያት ደቂ ኣንስትዮ ንምግምጋም ዝጥቀሙ ኮይኖም፣ ሓደ ሓደ ግዜ ሕብረተሰባዊ ጸቕጢ ኣዋልድ ባህላዊ መለክዕታት ጽባቐ ንምምላእ ክብደተን ክውስኻ ይተባብዓ። እዚ ልምድታት እዚ ንደገፍቲ ዘይተለመደ እኳ እንተመሰለ፣ ምስ ምዕራባውያን ስርዓታት ዝጋጮ ሱር ዝሰደደ ክብርታት ዘንጸባርቕ እዩ። ባህሊ ዓረብ ኣብ ሞሪታንያ ብጽኑዕ ተሓቒፉ ስለ ዘሎ፣ ንመዓልታዊ ህይወት ብዙሕ መንገዲ ይጸልዎ። ንኣብነት፣ ብየማናይ ኢድ ምብላዕ ልሙድ እዩ። መብዛሕትኡ ግዜ ደቂ ኣንስትዮ እግረንን ቅልጽመንን ዝሽፍን ልኡም ክዳን ከዓ ይኽደና እየን። በጻሕቲ ነዚ ልምድታት ከኽብሩን ምልዓል ዝፈጥር ኣብ ምኽዳን ክቑጠቡን ድማ ይግባእ። ኑዋክቾት ርእሰ ከተማ። ርእሰ ከተማ እታ ሃገር ኖዋክቾት ኣብ ምዕራባዊ ሞሪታንያ ኣብ ኣትላንቲክ ውቅያኖስ እትርከብ ወደባዊት ከተማ ኮይና፣ ኣብታ ሃገር እታ ዝበዝሐ ህዝቢ ዘለዋን ዕሙር ህዝቢ ዘለዋን ከተማ እያ። ብዓቢኡ ብሰንኪ እቲ ዝሰፍሐ ኢንዱስትሪ ምግፋፍ ዓሳ እዩ ድማ ብዝሒ ህዝባ ወሲኹ። ኖዋክቾት ብዓይኒ ኣዕዋፍ ምስ ካልኦት በረኻታት ክነጻጸር ከሎ ብተዛማዲ ዘመናዊት ትመስል። እዚ ግን ኩሉ ግዜ ከምኡ ኣይነበረን። ፈለማ ንእሽቶ ቁሸት ገፈፍቲ ዓሳ ኮይና፣ ካብ ፈረንሳ ናጽነት ቅድሚ ምውጻኣ ቁሩብ ጸኒሓ ብ1958 ርእሰ ከተማ ሞሪታንያ ተባሂላ ተሰመየት። ካብ ሽዑ ጀሚሩ ኖዋክቾት ቅልጡፍ ዕቤት ብምርኣይ ኣብ ትሕቲ ቅርጺ ህዝባዊ ኣገልግሎታትን ውጥን ከተማን ርኡይ ብድሆታት ፈጢሩ። ሎሚ እታ ከተማ ዳርጋ 1 ሚልዮን ሰባት ዝነብሩላ ኮይና፣ ኣብ መላእ ሃገር ኣብ ዝርከባ ንኣሽቱ ከተማታት ጽርግያታት ዳርጋ የለን። መጓዓዝያ ድማ ኣብ ጽርግያታት ሓሸራ ዝተመርኮሰ ኮይኑ፣ መኻይን ክሓልፋ ከለዋ ሓመድ ይለዓል። ኩለን ስድራ ቤታት መኻይን ስለ ዘይብለን ድማ ብኣድጊ ዝሰሓብ ዓረብያታት ይጥቀሙ። ማሕበረ ቁጠባዊ ብድሆታት። ሞሪታንያ ርኡይ ማሕበረ ሰብኣዊ ጸገማት ኣጋጢምዋ ኣሎ። መብዛሕትኡ ህዝቢ ኣብ ኣዝዩ ከቢድ ድኽነት እዩ ዝነብር። ቁጠባ ብዓቢኡ ኣብ ሰደድ ከም ሓጺን፣ ነሓስን ዝኣመሰሉ ተፈጥሮኣዊ ጸጋታት ዝተመርኮሰ ኮይኑ፣ ካብዞም ዓውድታት ዝፍጠር ሃብቲ ግን ንኹነታት መነባብሮ መብዛሕትኡ ዜጋታት ዘመሓይሽ ኣይኮነን። እኹል መሰረተ ልምዓት ዘይምህላው፣ ድሩት ተበጻሕነት ኣገልግሎት ትምህርትን ጥዕናን፣ ሕጽረት ዝስተ ማይን ነቲ ጸገም የጋድዶ። ድኽነት ኣብ ገጠራት ዝያዳ ይረአ። ኩሎም ሕብረተሰባት ብሰንኪ ቀጻሊ ድርቅን ሕጽረት ቁጠባዊ ዕድላትን ንኽነብሩ ይቃለሱ። ብዙሓት ኣብ ከም ምግፋፍ ዓሳን ምርባሕ እንስሳን ዝኣመሰሉ መነባብሮኦም ዝሕገዙ ንጥፈታት ይምርኮሱ። እንተኾነ ግን ሕጽረት ጸጋታትን ውሑድ ደገፍ መንግስትን ነቲ ዑደት ድኽነት የቐጽሎ። ኣብ ሞሪታንያ ጽሬት ህይወት ንምምሕያሽ ኩለ መዳያውን ዘላቕን ፖሊሲታት ምትግባር ኣገዳሲ እዩ። ምሕደራን ብልሽውናን። መንግስቲ ሞሪታንያ ኣብ ትሕቲ ሪፐብሊካዊ ስርዓት ዝሰርሕ ኮይኑ፣ ብብልሽውናን ግልጽነትን ብድሆታት ዝሕመ እዩ። ብ1960 ዓመተ ምህረት ካብ ፈረንሳ ናጽነት ካብ እትረክብ ንደሓር ዲሞክራሲ ንምጥንኻር ጻዕርታት እኳ ይግበር እንተሎ፣ ካብ ምጥፍፋእ ገንዘብን መንግስቲ ክሳብ ምፍሻል ውዕላትን ክስታት ብልሽውና ግን ብተደጋጋሚ እዩ ዝረአ። እዚ ስርዓታዊ ብልሽውና ሃብቲ ካብ ወፍሪ ኣብ ከም ክንክን ጥዕና፣ ትምህርትን ትሕተ ቅርጽን ዝኣመሰሉ ወሳኒ ዓውድታት የዘናብዖም እዩ ዘሎ። ፍትሓዊ ምክፋል ሃብቲ ንምዕዋት፣ ኣብ ፖለቲካዊ ስርዓት ዘለዎ እምነት ህዝቢ ንምምላስን ብልሽውና ምቅላስ፣ ምምሕያሻት ምሕደራን ግልጽነት ምዕባይን ወሳኒ እዩ። ገበንን ድሕንነትን። ኣብ ሞሪታንያ ዝፍጸም ዘሎ ስርቅን ምዝማትን ነጸብራቕ ማሕበረ ቁጠባዊ ቃልሲ እታ ሃገር፣ ብፍላይ ኣብ ከተማን ከባቢ ከተማን እዩ። ኣብ ከም በዓል ኑዋክቾት ዝኣመሰለ ከተማታት ምውሳኽ ሽቕለት ኣልቦነት፣ ድኽነትን ነዞም ገበናት ኣበርክቶ ኣለዎም እዩ። እዚ ካብ ኣብ ዕዳጋታት ዝፍጸም ንኣሽቱ ስርቂ ክሳብ ዝተወደበ ምዝማት ዝዝርጋሕ እዩ። ድሩት ሓይሊ ፖሊስን ዘይብቕዓት ኣኽበርቲ ሕግን ነቲ ጸገም ዘጋድድ ኮይኑ፣ ኣብ ነበርቲ ናይ ዘይውሕስነት ስምዒት ዝፈጥር ድማ እዩ። ነዞም ጉዳያት ንምፍታሕ ኣብ ድሕነት ህዝቢ ወፍሪ ምግባር፣ ኩነታት መነባብሮ ምምሕያሽ፣ ከምኡ እውን መጠን ገበን ንምንካይን ድሕንነት ንምሕያልን ማሕበራዊ መዳያት ንምድንፋዕን የድልዩ። ባጤራን ቁጠባን እዛ ሃገር። ወግዓዊ ባጤራ እታ ሃገር ኣብ ቁጠባ እታ ሃገር ዓቢ ተራ ዝጻወት ኣዋጋ ድጎ ዝበሃል ኮይኑ፣ ብሰንኪ ፋይናንሳዊ ዘይምርግጋእ ኣጉያ ምስ ካልኦት ኣህጉራውያን ባጤራታት ክነጻጸር እንከሎ ብተዛማዲ ትሑት ዋጋ እዩ ዘለዎ። ሸርፊ ድማ ኣስታት 1 ዩሮ ናብ 41 ኣወግያ ዝሽረፍ ኮይኑ፣ እዚ ምንቁልቋል ዋጋታት ሞሪታንያ ኣብ ሰደድ ጥረ ነገራት ዘለዋ ጽግዕተኛነት፣ ውስን ቁጠባ ምብዛሕን ሓዊሱ ዘጋጥማ ዘሎ ቁጠባ ብድሆታት ዘንጸባርቕ እዩ። ቁጠባ እታ ሃገር ኣብ ሰደድ ሓጺን፣ ነሓስን ዓሳን ዝምርኮስ ኮይኑ፣ እቲ ኣብ ቀረባ እዋን ዝተረኸበ ዕቑር ጋዝ 10,000 ቢልዮን ሜትር ኪዩቢክ ዝግመት ኮይኑ፣ ኣብዚ ዓመት ኣብ 2025 ምፍራይ ክጅምር ትጽቢት ይግበረሉ። ሃገራዊ መንነትን ትሕተ ቅርጽን። ባንዴራ ሞሪታንያ ቀይሕን ቀጠልያን ኮይኑ፣ ናይ ባዕሉ ድሕረ ባይታ ዘለዎ እዩ። ነቲ ቀንዲ ሃይማኖት እስልምና ዝውክል ኮይኑ፣ ህዝቢ ሞሪታንያ ንነብሱ ጎይቶት በረኻ ኢሉ ይጽውዓ። እዚ ድማ ንጽንዓቱን ልዕልናኡን ዘጉልህ ኮይኑ፣ ብዛዕባ ሞሪታንያ ሓደ መሳጢ ሓቂ ኣሎ። በረኻ ሰጊሮም ሓጽን፣ ነሓስን ዓሳን ንሰደድ ዝገብሩ ነዊሕ መስመራት ባቡራት ዝነብራሉ ቦታ ምዃኑ እዩ። መብዛሕትኦም ኣብ መላእ ዓለም ዝጥቀምሉ ፍርያት ሓጺን ካብ ዕደና ሞሪታንያ ዝወጹ ድማ እዮም። ብሓፈሻ ክንሪኦ ከለና፣ ሞሪታንያ ዓዲ ጽንዓት፣ ትውፊትን ባህላዊ ምትሕውዋስን ኮይና፣ ካብ ዕዳጋታት እታ ሃገር ንዝተፋትሓ ደቂ ኣንስትዮ ክሳብ እታ ፍልይቲ ቁሸት ቱጂኤንን ዕሙር ርእሰ ከተማን ንዋክቾትን ንህይወት በዳህን ኣነቓቓሕን ርእይቶ ትህብ ሃገር እያ። ዋላ እኳ ብዙሓት ቃልስታት እንተሃለዋ፣ ሃብታም ባህልን ዘይተጠቐምሉ ዓቕምን ሞሪታንያ ክትድህሰስ እትግባእ ሃገር ይገብራ። እዚ ጉዕዞ ብፍሉይ ዓለም ሞሪታንያ ኣስተማቒርኩም እንተኾይንኩም፣ ካብ መላእ ዓለም ዝመጹ ተወሳኺ መሳጢ ዛንታታት ንምርካብ ድማ ላይክ ብምግባር ሓሳባትኩም ኣብ ኮሜንት ሸር ምግባርን ንቻናልና ሳብስክራይብ ምግባርን ኣይትረስዑ። ኣብ ቀጻሊ ብኻልእ ክሳብ ንራኸብ ድማ ኣብ ዘለኹም ሰሰናዩ ንዓኹም። ሰላም።